እቲ ታሪኽ ክጅምር ሓደ መንእሰይ ነብኡ ታሪኽ ክነግሮ ክሓቶ ከሎ ንዕዘብ። ኣቦኡ ኸኣ ስለ ቫይብሬኒየም ታሪኽ ክነግሮ ጅምር። ቫይብሬኒየም ዝተባህለ ተሪር ሓፂን ዝተሰከመ ገጂፍ ሜትሮላይት ኣብ ከባቢ ፈለግ ኒል ይወድቕ። እዚ ዝኾነ ቅድሚ ሚልዮናት ዓመት ክኸውን ከሎ እዚ ቫይብሬኒየም ናይቶም ተኽልታት ባህሪ ቀይርዎም ነበረ። ብድሕሪ እዚ ኣብ ማይ ካንደይ ዝነብሩ ሓሙሽተ ጓሳታት ነዚ ቫይብሬኒየም ንምቁፅጻር ይዋግኡ። ሓደ ጅግና ብመንፈስ ተመሪሑ ብቫይብሬኒየም ዝተጎድአ ልቢ ቅርፂ ዘለዎ ተኽሊ ክሳብ ዝበልዕ ከኣ እቶም ሓሙሽተ ጓሳታት ይዋግኡ ነበሩ። ብድሕሪ እዚ ግን ሱፐር ፓወር ይረክብ እሞ እቲ ናይ መጀመርያ ብላክ ፓንተር ይኸውን። ካብቶም ሓሙሽተ ጓሳታት እቶም ኣርባዕተ በቲ ስልጣን ክግዝኡ ከለዉ ናይ ጃባሪ ጓሳ ግን ናጽነቶም ይመርጹ። ቮካንዳ ሓያልን ዝተራቐቐ ቴክኖሎጂ ንምስራሕ ቫይብሬኒየም ይጥቀሙ። ዓለም ብኹናት ክሕመስ ምስ ረኣዩ ዙሪኦምን ነብሶምን ካብ ዓለም የግልሉ። ብተወሳኺ ከም ካልኦት ናይ ኣፍሪቃ ሃገራት ብኢንዳስትሪ ዘይማዕበሉ መሲሎም ተሓቢኦም ነበሩ። ብ1992 ዓመተ ምህረት ንጉስ ቲቻካ ኣብ ኦክላንድ ካሊፎርኒያ ውሽጢ ብሕቡእ ዝሰርሕ ሓዊ ኒጂቡ ረኸቦ። ቲቻካ ንኒጂቡ ካብ ቮካንዳ ቫይብሬኒየም ብምስራቕ ይኸሶ። ብተወሳኺ ኣብ ጸሊም ዕዳጋ ኣጽዋር ኣዘዋውሪ ዝኾነ ንክላዩን ሓጊዝካ ኢኻ ይብሎ። ዓርኪ ኒዲጉ ዙሪ ክኸውን ከሎ ናይ ቮካንዳ ሰላይ ነበረ። ብድሕሪ እዚ ዙሪ ናይ ቲቻካ ጥርጠራ ቁኑዕ ምዃኑ ይዛረብ። ቲቻካን ኒጅጉን ምስ ገጠሙ ኒጅጉ ሓሪቑ ናይ ቲቻካ ተኣማኒ ዓርኪ ዝኾኖ ዙሪ ከም ዝቖትሎ ይፍክረሉ። ቲቻካ ንዙሪ ንምድሓን ክብል ንኒጅጉ ከይፈተዎ ይቐትሎ። ብድሕሪ እዚ ናይ ቮካንዳ ህዝቢ ነቲ ሓቂ ኸይርዳእ ንወዲ ኒጅጉ ዝኾነ ኤሪክ ገዲፍዎ ይኸይድ። ኣብዚ እዋን ቲቻካ ኣቦኡ ቲቻላ ድሕሪ ምማቱ ንግስነት ንምውራስ ናብ ቮካንዳ ግዝኣት ተመሊሱ ኣሎ። ቲቻካ ዝተቐተሎ ብናይ ኣልሞስ ኢድ ክኸውን ከሎ ጀምስ ባሮን ንምምሳል ማስኬራታ ገይሩ ነበረ። ብድሕሪ እዚ ምስ ዶራ ሚላጃ ተዋጋእቲ ኣዋልድ መራሒት ዝኾነት ኦኪያ ምስ ሰርሐ ናይ ቀደም ኣፍቃሪቱ ናኪያ ኣብ ናይጀርያ ኣብ ሳምሲላ ጫካ ውሽጢ ካብ ዝነበረቶ ሕቡእ ተልእኾ ይመልስዋ። ቀጺሉ ምስ ንግስቲ ኣዲኡ ራሞንዳን ምስ ምንኣስ ሓፍቱ ሹሪ ይራኸብ። ሹሪ ኣብ ቮካንዳ ብቴክኖሎጂ ሊቅ ነበረት። ብድሕሪ እዚ ብንግስና ስነ ስርዓት ቅድሚ ንጉስ ኮይኑ ምምራጹ ሓደ ነገር ክገብር ኣለዎ። ቲቻላ ናይ ብላክ ፓንተር ሓይሉ ዘወግድ ፈሳሲ ይሰቲ። ብድሕሪ እዚ ናይ ቲቻላ ንግስነት ዝቃወም ዝኾነ ይኹን ሰብ ብስነ ስርዓት ንኽገጥም ይጋበዝ። ኣብ ጎቦ ናይ ጀባሪ ጓሳ መራሒ ዝኾነ ምባኩ ናብ ቅድሚት መጽእ። ቲቻላ ንንግስነት ዝበቅዕ ሰብ ከም ዘይኮነ እውን ይዛረብ። ክልቲኦም ከኣ በቲ ሕጊ ናብ ባእሲ ኣተዉ። ቲቻላ ዋላ እውን ሓይሉ እንተሰኣነ ንምባኩ ስዒሩ ካብ ምሟት ግን መሓሮ። ሕጂ ቲቻላ ሓድሽ ንጉስ ብምዃን ተሸመ። ቀጺሉ ካብ ልቢ ቅርጺ ዘለዎ ተኽሊ ፈሳሲ ይሰቲ። እቲ ፈሳሲ ኣብ ኣካላቱ እናተዘርግሐ ምስ ከደ ቲቻላ ከቢድ ድቃስ ይድቅስ። ቀጺሉ ናብ ናይ ኣቦታቶም መሬት ይኸይድ እሞ ምስ ኣቦኡ ይራኸብ። ኣቦኡ ኸኣ ቁኑዕ ሰብ ከም ዝኾነን ንዳሕራይ ግን ኣሸገርቲ ግዜ ከም ዝገጥምዎ ይነግሮ። ብተወሳኺ ዝኣምኖም ሰባት ጥራሕ ኣብ ዙርኡ ንኽገብር ይመኽሮ። ብድሕሪ እዚ ቲቻላ ካብ ሕልሙ ተበራበረ። ኣብ ተመሳሳሊ ኣብ ለንደን ውሽጢ ብክላው ዝምራሕ ናይ ሸፋቱ ኣባላት ንርኢ። እቲ ግሩፕ ምስ ናይ ቀደም ናይ ኣሜሪካ ወታደር ኤሪክ ወይ ኪልሞንገር ብምዃን ጥንታዊ ናይ ቫይብሬኒየም ፋስ ካብ ሙዚየም ይሰርቁ። ዋካንዳ ነዚ ድሕሪ ምስማዓ ክላው መሊሱ ኣብ ደቡብ ኮርያ ከም ዝተሰአ ዝገልጽ መልእኽቲ ይበጽሖም። ብናይ ክላው ተግባር ምኽንያት ወለዱ ዝሰኣነ ዓርኪ ቲቻላ ዋካቢ ንክላው ናብ ሕጊ ከቕርቦ ኣጥቢቑ ይሓቶ። ቅድሚ እቲ ተልእኾ ቲቻላ ምስ ሹሪ ይራኸብ። ንሳ ድምፂ ዝስሕቡ ጫማ ወሲኻ ብዙሓት ናይ ቴክኖሎጂ ፍርያት ኣዳልያ ነበረት። ብተወሳኺ ኣብ ናይ ብላክ ፓንተር ክዳን ምምሕያሽ ጌራ ነበረት። እቲ ክዳን ናይ ክሳድ ሃብል መሲሉ ንዝመጾ ህርመት ናብ ኬኔቲክ ኤነርጂ ይቕይሮ። ቲቻላ ኦኬ ምስ ናኪያ ኣብ ቦሳን ውሽጢ ዝርከብ ኣንደርግራውንድ ካሲኖ ውሽጢ ንክላው ንምሓዝ ሓሲቦም ነበሩ። ንሱ እውን ነቲ ዝሰረቆ ቅርጺ ንዘይፈልጥ ሰብ ንምሻጥ ተዳልዩ ነበረ። ኮይኑ ግን ክላው እቲ ገዛኢ ናይ CIA ኤጀንት ሮዝ ምዃኑ ምስ ፈለጠ እቲ ስምምዕ መጻወድያ ምዃኑ ስለ ዝተጠራጠረ ነቲ ሓሳብ ይገድፎ። በዚ ኸኣ ዶር ሚላጃ ነቲ ዝሓሰብዎ ኦፕሬሽን ንምብልሻው ተገዲዳ ተኩሲ ይጅመር። ክላው ንምህዳም ምስ ፈተነ ቲቻላ፣ ሮዝ፣ ሹሪ፣ ናኪያን ኦኬ ኮይኖም ኣብቲ ከተማ ውሽጢ ብመኪና ይጎይዎ። ቲቻላ ብብላክ ፓንተር ክዳኑ ክስዕቦ ከሎ ሹሪ ድማ ኣብ ገዛኣ ኮይና ቲቻላ ዝኸደላ መኪና ብፕሮጀክሲን ትዝውር ነበረት። ኣብ መወዳእታ ክላውድ ተጋጭዩ ምስ ወደቐ ቲቻላ ክቐትሎ ይጽውዖ። ሰባት ግን ክስእልዎ ምስ ጀመሩ በቲ ነገራት ተገዲዱ ናብ CIA የረክቦ። ሮስ ንክላውድ ምስ ሓተቶ በዓል ቲቻላ ኣብ ሮስ ብዝጠቅዕዎ ናይ ድምፂ መሳርሒ ይሰምዑ ነበሩ። ብድሕሪ እዚ ክላውድ ስለ ቮጋንዳ ኣብ ውሽጣ ንዘለዉ ነገራት ቅድሚ ሕጂ ከም ዘይፈልጥ ንሮስ ይነግሮ። ብኻልእ ኪልሞንገር ምስ ሰዓብቱ ብደገ ናይቲ ገዛ ፈንጂ የጽምዱ። ነዚ ብካሜራ ዝረኣየት ናኪያ ንኹሎም ንምጥንቃቕ ትጎዪ። ኮይኑ ግን እቶም ሸፋቱ ነቲ መንደቕ ፈንጂሮም የፍርስዎ። ብድሕሪ እዚ ተኹሲ ይጅመር እሞ ሮስ ንናኪያ ካብ ሞት ኣትሪፉ ንሱ ብጥይት ይህረም። ኪልሞንገር ድማ ንክላውድ ይወስዶ። በዚ ሰዓት ቲቻላ ናይ ኣባሓጎኡ ዓይነት ናይ ክሳድ ኣብ ኪልሞንገር ክሳድ ይዕዘብ። ቲቻላ ካብ ምስ ኪልሞንገር ምጉያይ ንናኪያ ንምድሓን ብጥይት ዝተሃረመ ሮስ ንምድሓን ናብ ቮካንዳ ንምውሳድ ይውስን። ናብ ቮካንዳ ክሳብ ዝምለሱ ኸዓ ዘረጋግኦ ነገር ይህቦ። ሹሪ ኸዓ ናይቲ ሃገር ዝረቐቐ ቴክኖሎጂ ብምጥቃም ንሮስ ንምድሓን ትፍትን ነበረት። ብኻልእ ኪልሞንገር ናብ ቮካንዳ ክወስዶ ናብ ዝኽእል ፕሌን የምርሕ። ክላውድ ግን ካልእ ሓሳብ ስለ ዝነበሮ ናይ ኪልሞንገር ኣፍቃሪት ከም ጃኹ ይሕዛ። ኪልሞንገር ግን ንክላውድ ካብ ምትኳስ ንላዕሊ ንኣፍቃሪቱ ይቐትላ። ብምቕጻል መብዛሕትኦም ቮካንዳውያን ንዘለዎም ናይ ከንፈር ውቃጦ ክሳብ ዘየርኣየ ንኪልሞንገር ናብ ቮካንዳ ከም ዘየእትዎ ይነግሮ። ብድሕሪ እዚ ብሽጉጥ ተኩሱ ይቐትሎ። ናብ ቮካንዳ ምስ ንምለስ ቲቻካ ንክረይ ከምጽኦ ብዘይምኽኣሉ ዝተሰምዖ ሓዘን ይገልጽ። ብተመሳሳሊ ሹሪ ናይ ሮስ ቁስሊ ክትሕዊ ብቫይብሬኒየም ትሕክሞ ነበረት። ብድሕሪ እዚ ቲቻላ ንዙሪ ንምርካብ ይኸይድ እሞ ኪልሞንገር ብኸመይ ናይ ኣባሓጎኡ ናይ ክሳድ ክህልዎ ከም ዝኸኣለ ይሓቶ። ዙሪ ከዓ ስለ ኪልሞንገር ከም ዝፈልጥ ንምዝራብ ይግደድ። ብድሕሪ እዚ ብ1992 ዝተፈጠረ ነገር ንርኢ። ኒጂቡ ቫይብሬኒየም ሰሪቑ ንናይ ኣፍሪቃ ሃገራት ይህብ። ዝህቦም ከዓ ንዝገዝእዎም ክዋግኡን ንነብሶም ነጻ ንኸውፅኡን ነበረ። ኒጂጉ ግን ንዙሪ ሽጉጥ ምስ ሓዘሉ ቲቻካ ኣብ መንጎ ኣትዩ ንኒጂጉ ብጽፍሩ ይቐትሎ። እዚ ተግባር ግን ንቲቻካ ከም ዝጠዓስ ይገብሮ። ብድሕሪ እዚ ንወዲ ኒጂጉ ዝኾነ ኤሪክ ኣብኡ ገዲፎሞ ይኸዱ። እዚ ክኸውን ከዓ እቲ ቆልዓ ኣብቲ ከባቢ ስለ ዝነበረ ናይ ኣቦኡ ዓስከሬን ይረኽቦ። ብድሕሪ እዚ ኤሪክ ናይ ኣሜሪካ ወታደር ድሕሪ ምዃኑ ኪልሞንገር ዝብል ሳጓ ይወሃቦ። እቲ ሳጓ ዝተዋህቦ ከዓ ኣብ ነብሱ ብዝነበሩ ምልክታት ኮይኑ ንዝቐትሎም ኩሎም ሰባት ኣብ ኣካላቱ ምልክት ነበረ። ኪልሞንገር ናይ ክላውድ ዓስከሬን ሒዙ ናብ ቮካንዳ ይመጽእ። እቲ ዓስከሬን ንዋካቢ የርእዮ እሞ ዋካቢ ናብ ቤተ መንግስቲ ይወስዶ። ብድሕሪ እዚ ኪልሞንገር እቲ ሓቀኛ ሽሙ ይነግሮም። ሽሙ ኢንጃዳካ ከም ዝኾነን ወዲ ኒጂጉ ከም ዝኾነ ይዛረብ። ዋካቢ ናይ ኪልሞንገር ናይ ክሳድ ንኹሎም ምስ ኣርኣዮም ቁኑዕ ምዃኑ የረጋግጹ። ቀጺሉ ናይ ቲቻካ ንግስነት ብምቅዋም ኣብቲ ባእሲ ክሳተፍ ድሌት ከም ዘለዎ ይዛረብ። ኪልሞንገር ንንግስነት ናይ ምባስ ሕጋዊ መሰል ስለ ዘለዎ በቲ ስነ ስርዓት መሰረት እቲ ግጥም ይጅመር። ሕጂ ኩሎም ኣብ ትሕቲ መንጫዕጫዕታ ተኣኪቦም ኣለዉ። ከምቲ ሕጊ ኸዓ ፓወር ከም ዝጠፍእ ይግበር። ብድሕሪ እዚ ኪልሞንገር ብጭካነ ይበኣስ እሞ ንቲቻካ ብቐሊሉ ይስዕሮ። ዙሪ ንቲቻካ ንምድሓን ኣብ መንጎ ኣተወ። ኪልሞንገር ቂም ክሕዘሉ ዘለዎ ንዕኡ ምዃኑ ይዛረብ። ብድሕሪ እዚ ኪልሞንገር ንዙሪ ብቐስቲ ወጊኡ ይቐትሎ። ብድሕሪ እዚ ንዝተሰዓረ ቲቻላ በቲ መንጫዕጫዕታ ይውርውሮ። እዚ ኣብ ራሞንዳ ሹሪን ናኪያን ስንባደ ይፈጥር። ቲቻላ ኸዓ ከም ዝሞተ ይግመት። ስለዚ ሕጂ ኪልሞንገር ንጉስ ኮይኑ ኣሎ። ናይ ብላክ ፓንተር ሓይሊ ንምርካብ ናይ ልቢ ቅርጺ ዘለዎ ተኽሊ ይሰቲ። ብድሕሪ እዚ ኪልሞንገር ብድሕሪኡ ንዝመጹ ነገስታት እቲ ተኽሊ ንኸይጥቀሙ ነቲ ናይ ልቢ ቅርጺ ዘለዎ ተኽሊ ከም ዘለዎ ንኸቃጽልዎ ይነግሮም። ናኪያ ግን ተሓቢኣ ሓንቲ ተኽሊ ወሰደት። ናኪያ ሹሪ ራሞን ሮስን ብምዃን ናብቲ ኣብ ጎቦታት ዝነብሩ ናይ ጃባሪ ጓሳ ሓገዝ ንምሕታት ይኸዱ። ንሙባኩ የዘራርብዎ እሞ ሓገዝ ይሓትዎ። ናይ ሙባኩ ሰባት ከዓ ናይ ቲቻላ ሰውነት ይከናኸንዎ ነበሩ። ምኽንያቱ ንመራሒኦም ሙባኩ ክቐትሎ እናኸኣለ ብህይወት ስለ ዝገደፎ ነበረ። ብድሕሪ እዚ በዓል ራኪያ ከዓ ዘምጽኣቶ ናይ ልቢ ቅርጺ ዘለዎ ተኽሊ ንቲቻላ የስትይዎ። ሰውነቱ እውን ብበረድ ይሽፍንዎ። ብድሕሪ እዚ ቲቻላ ናብ ኣባሓጓታቱ ይኸይድ እሞ ናይ ኣባሓጉኡ መንፈስ ይረኽቦ። ኣቦኡ ንቲቻላ ኩሉ ነገር ገዲፉ ናብቲ ናይ ኣቦታቱ ናይ መንፈስ ዓለም ንምሕዋስ ግዚኡ ሕጂ ከም ዝኾነ ይነግሮ። ብድሕሪ እዚ ቲቻላ ኤሪክ ምስ ብጾቱ ክጽንበር ዝግብኦ ክንሱ ኣብ ኣሜሪካ ዘኽታም ኮይኑ ክዓቢ ንምንታይ ከም ዝገደፎ ይሓቶ። ቲቻካ ከዓ ነዚ ዝገበሮ ህዝቡን ቮካንዳን ካብ ዓለም ሓቢኡ ብሰላም ንኽነብሩ ከም ዝኾነ ይነግሮ። ቲቻላ ግን ብሕርቃን ነዚ ብምቅዋም ካብ ካልእ ዓለም ክሕብኡ ከም ዘይክእሉ ይምልሰሉ። ቀጺሉ ናብ ናይ ኣቦኡ መንፈስ ከም ዘይጽንበሮም ይዛረብ። የግዳስ ንሱ ንዝፈጠሮ ሕማቕ ሰብ ክበኣሶን ካብ ንግስነቱ ከውርዶ ከም ዝምለስ ይነግሮ። ቲቻላ ካብ ድቃሱ ምስ ተበራበረ ንኪልሞንገር ንምውጋእ ናይ ሙባኩ ሓገዝ ይሓትት። ሙባኩ ግን ፈቓደኛ ኣይነበረን። ኪልሞንገር ብዋካቢን በቲ ሰራዊት እናተሓገዘ ናይ ኣቦኡ ሓሳብ ይዕሪ። ኪልሞንገር ናይ ቮካንዳ ናይ ኲናት መሳርሒ ኣብ ዓለም ንዘለዉ ናይ ቮካንዳ ፈተውቲ ንምዝርጋሕ ይዳሎ። ካብዚኦም ከኣ ለንደን ኒውዮርክን ይርከብዎም። ብድሕሪ እዚ ሓንቲ ጃት ንላዕሊ ምስ ተስአት ቲቻላ ይሃርማ እሞ ብላክ ፓንተር ከም ዝተመለሰ ይነግር። ስለዚ ከም ዝተሰዓረ ወይ ከኣ ከም ዝሞተ ስለ ዘይኣመነ ንስልጣን ንኽበኣስ ይሓትት። ኪልሞንገር ግን ንምባኣስ ፍቓደኛ ስለ ዘይነበረ ሕቶኡ ውዱቕ ይገብሮ። ብድሕሪ እዚ ኦኪዮ ትመርሖን ዶራ ሚጂን ናይ ኪልሞንገር ተጻረርቲ ይኾኑ። ይኹን ደኣ እምበር ሕጂ ናይ ባዕሉ ብላክ ፓንተር ስለ ዝተኸደነ ኪልሞንገር ምስ ቦርደር ጓሳ ብምዃን ምጥቃዕ ይጅምር። ዋካላን ሰራዊቱን ቲቻላ ንምጥቃዕ ይኸዱ። ንሱ ግን ብኬኔቲክ ኤነርጂ ኣባሪዑ የውድቖም። ኦኮሚ ብወገና ዶራ ሚላጅ ናብ ኲናት መርሓቶ። ሹሪ እውን ነቶም ኣጽዋር ዝጸዓኑ ጃት ካብ ዋካንዳ ቅድሚ ምውጽኦም ከውድቖም ንሮዝ ነገረቶ። ሮዝ ከኣ ንኹሎም ጃት ክሃርሞም ከኣለ። ብድሕሪ እዚ ናይን ሹሪን ኦኬየን ምስ ኪልሞንገር ይበኣሱ። ንሱ ግን ንዶራ ሚላጅን ብቐሊሉ በቲ ክዳን ተሓጊዙ ይስዕረን። ብኻልእ ዋካቢ ኣጽዋር ዝዓጠቑ ጉማረ ናብቲ ኲናት ይእቱ። ሙባኩን ጃባሪን ንዕኡ ንምድጋፍ ክሳብ ዝመጹ ቲቻላ ኣብቲ ባእሲ ብልጫ ይወስደሉ። ሓደ ጉማረ ንሙባኩ ክወግኦ ክብል ኦኬየ ኣብ ቅድሚኡ ጠጠው በለት። ብምቕጻል ኦኬየ ንዋካቢን ወታደራትን ኢዶም ንኽህቡ ተገድዶም። ብኻልእ ኪልሞንገር ሹሪ ንምቕታል ኣብ ጫፍ በጽሐ። ኮይኑ ግን ቲቻላ የድሕና እሞ ንኪልሞንገር ሒዝዎ ናብ ሓደ ዓቢ ቅርጺ ይኣቱ። ሕጂ ናይ ቲቻላን ኪልሞንገርን ባእሲ ናብ ቫይብሬኒየም ዝተመልአ ቦታ ይእትዎም። ክልቲኦም መን ላዕለዋይ ንግስነት ሓዘ ክበኣሱ ኣብቲ ቦታ ከም ማዕድን መጓዓዓዚ ዘገልግሉ ሶኒክ ሓጻዊን ናይ ቫይብሬኒየም ንኪልሞንገር ሓይሊ የስእንዎ። ቲቻላ ነዚ ተጠቂሙ ብሓጺን ኲናት ወጊኡ ንኪልሞንገር ክስዕሮ ከኣለ። ሕጂ ንመጥቃዕቲ ዝተጋለጸን ዝመውት ዝነበረ ኪልሞንገር ቮካንዳ ኣመና ጽብቕቲ ምዃናን ነዚ ዘይምርኣዩ ከም ዘጣዕሶ ይዛረብ። ብድሕሪ እዚ ቲቻላ ጸሓይ ክትዓርብ ከላ ንኪልሞንገር ከርእዮ ካብቲ ናይ ማዕድን ጉድጓድ የውጽኦ። ኪልሞንገር ከኣ ኣቦኡ ስለ ቮካንዳ ጽባቐ ዝነገሮ ነገር ይዝክር። ብምቕጻል ቲቻላ ንኪልሞንገር ናይ ምድሓን ዕድል ይህቦ። ኪልሞንገር ግን ካብዚ ንደሓር ከም ዝእሰር ስለ ዝፈልጥ ሕቶኡ ኣይተቐበሎን። ብድሕሪ እዚ ካብ ባርነት ሞት ከም ዝሓይሽ ካብ ዝኣምኑ ምስ ኣቦታቱ ኣብ ባሕሪ ውሽጢ ንኽቕበር ይሓትት። ኣብ መወዳእታ ከኣ እቲ ኲናት ካብ ኣፍ ልቡ የውጽኦ እሞ ይመውት። ድሕሪ ዓወት ቲቻላ ናብ ወንበር ዝፋኑ ይምለስ። ናይ ሙባኩ ተኣማንነት ኣፍልጦ ንምሃብ እውን ጓስኡ ወኪሉ ኣብ ቤት ምኽሪ ቦታ ይህቦ። ኣብ ዝቕጽል ትዕዝብትና ቲቻላ ንሹሪ ኣብ ኦኩል ውሽጢ ዝርከብ ኣረጊት ኣፓርታማ የምጽኣ። ቀጺሉ ቲቻላ ዝሓለፉ ናይ ቮካንዳ ነገስታት የነኣእስ። ብድሕሪ እዚ ኣብ ጎኑ ዘለዉ ክልተ ፖላሶ ከም ዝገዝኦምን ኣብ ዝቕጽል ብሹሪ ዝምራሕ ናይ ቮካንዳ ኤምባሲ ኣብ ኣሜሪካ ከም ዝቐውም ይዛረብ። ቀጺሉ ኣብቲ ከባቢ ዝነበሩ ቆልዑ ክርእይዎምን ክድነቑን ጃቶም ንታሕቲ የውርዶ። ሓደ ቆልዓ ከኣ ናብ ቲቻላ ቀሪቡ መን ምዃኑ ይሓቶ። ኣብ ዝቕጽል ትዕዝብትና ቲቻላ ምስ ናኪያን ሹሪ ኦክዮ ብምዃን ኣብ ናይ ሕቡራት መንግስታት ኣኼባ ይሳተፉ። ቀጺሎም ናይ ቮካንዳ ሃብቲ ንዓለም ንምክፋልን ምስ ዓለም ብሓንሳእ ንምስራሕን ነቲ ነገር ብግሉጽ የውጽዎ። ኣብ ዝቕጽል ትዕዝብትና ሰለስቲኦም ደቁ ኦክዬ ኣብ ሓደ ገዛ ውሽጢ ኮይኖም ንሓደ ሰብ ይርእይዎ ነበሩ። ሹሪ እውን ነቲ ሰብ ከየሸግርዎ ነቶም ቆልዑ ነገረቶም። ብድሕሪ እዚ ባርነስ ካብቲ ገዛ ይወጽእ እሞ ምስ ሹሪ ይራኸብ። ንሳ ኸኣ ኣእምሮኻ ኣብ ከይዲ ምምሕያሽ ኣሎ ምስ በለቶ እቲ ታሪኽ ኣብዚ ይውዳእ። ፍቱዋት ተኸታተልቲ መደብና፣ ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ብምግባር ዘለኩም ሃናጺ ርእይቶ ይኹን ሓሳብ ኣብ ኮሜንት ሴክሽን ኣቐምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እናበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።